ከመይ ትውዕሉ ዝኸበርኩም ተዓዘብቲ? ንሎሚ ዓርቢ ፍርቂ መዓልትን ፈረቓን ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣሎና። ምክትታልኩም እናዓደምና ቀንዲ ነጥብታት ዜና ነቕርብ። ገስጋስ መደባት ልምዓት ብናህሪ ንኽስጉም ውህደት ክድንፋዕ ኣመሓዳሪ ዞባ ጋሽ ባርካ ጸዊዖም። ዞባ ዓንሰባ ተሳትፎ ኣብ ፈስቲቫል 2019 ገምጊሙ። ኣብ እንዳ ገርግስ ንፈተነ ዝተዘርአ መሸላ ጽቡቕ ውጽኢት ተረኺብዎ። ቀዳማይ ሚኒስተር ሱዳን ዝተመርጹ ኣባላት ካቢነ ሚኒስተራት ንህዝቢ ብወግዒ ኣፍሊጡ። መንጎ ናይጄርያን ደቡብ ኣፍሪቃን ዲፕሎማስያዊ ዘይምቅዳው ከይክሰት ተሰጊኡ። ቁጽሪ ግዳያት ህቦብላዊ ማዕበል ዶርያን ብልዑል መጠን ክብ ክብል ከም ዝኽእል ተኣሚቱ። መንግስቲ ኣብ ዞባ ጋሽ ባርካ ዘሎ ማሕበረ ቁጠባውን ባህላውን ጸጋታት ኣብ ግምት ብምእታው ገዚፍ ወፍሪ ክገብረሉ ጸኒሑን ኣሎን። ገስጋስ ናይዚ መደባት ልምዓት ብናህሪ ንምስጓም ድማ ኣብ መንጎ ኩሎም ኣካላት ናይ ኣሰራርሓ ውህደት ክድንፋዕ ከም ዝግባእ ኣመሓዳሪ ዞባ ጋሽ ባርካ ጸዊዖም። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ሻም ተወልደ ከንብቦ እዩ። ኣብ ኩሉ ጽላታትን ከባቢታትን ክሰላሰል ዝጸንሐ ልምዓታዊ መደባት ብናህሪ ንምስጓም ውህደትን ምምላእን ክድንፍዕ ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛ ጸዊዑ። ብ5 መስከረም ኣብቲ ዞባ ምስ ናይ ዝነጥፉ ሓለፍቲ ኣካላት መንግስትን ግንባርን ከምኡውን ኣባላት ባይቶን ሃገራውያን ማሕበራትን ኣብ ዘካየዶ ርክብ ኣቶ ኣብርሃ ማሕበረ ቁጠባውን ባህላውን ጸጋታት እቲ ዞባ ኣብ ግምት ኣትዩ መንግስቲ ገዚፍ ወፍሪ ክገብረሉ ምጽንሑ ብምጥቃስ ንኣድማዕነት እቶም መደባት ህዝቢ፣ ሰራሕተኛታትን ተምሃሮን በብዝጥዕሞም ተወዲቦም ተሳታፍነቶም ከዕዝዙ ተላብዩ። ዝካየድ ልምዓታዊ መደባት ቀንዲ ዕላምኡ ኣብ መነባብሮ ህዝቢ ዓይነታዊ ምምሕያሽ ንምምጻእ እዩ ዝበለ ኣቶ ኣብርሃ፣ ምስ ዘሎ ስግኣታት ክሊማን ምስፍሕፋሕ ምድረ በዳነትን ኣብ ንጥፈታት ምግራብን ምዕቃብ ማይን ሓመድን ዝለዓለ ጠመተ ከም ዝግበር ሓቢሩ። ትካላት ማሕበራዊ ኣገልግሎት ብዝርግሐን ዝህቦ ኣገልግሎትን ንምምዕባለን መምስ ዝምልከቶም ኣካላት ርክባት እናተገብረ ጭቡጥ ፍታሕ ንምምጻእ ክስራሕ ምዃኑ ብዝርዝር ድሕሪ ምብራህ ድማ፣ ኣብ መስርሕ ዝርከቡን ዝተቋረጹን ፕሮጀክትታት ንምዝዛም ምስ መደባት መኸተ ልምዓት ዞባ ብምትእስሳር ክድፍኣሉ ምዃኑ ኣተንቢሁ። ተሳተፍቲ ዘቕረብዎ ርእይቶታት ኣብ መነባብሮ ህዝብን ምግታእ ብርሰት ኣግራብን ኣበርክቶ ክገብር ዝተባህለ መዐደሊ ጋዝ ስርሑ ዝጅምረሉ ኩነታት ክፍጠር፣ ኣብ ከተማ ባረንቱ ዘሎ ናይ ትሕተ ቅርጽን ኣገልግሎትን ሕጽረት ልዑል ጠመተ ክወሃቦ፣ ንኹለን ኣብቲ ዞባ ዝነጥፋ ኣካላት መንግስቲ ዘወሃህድን ሽርክነተን ዘማዕብልን ኣሰራርሓ ክተኣታቶ፣ ተወጢኑ ዘሎ መደባት ልምዓት ኣድማዕነት ንኽህልዎ ናውቲ ዕዮን ካልእ መሳለጥያታትን ክቕረብ ዝብል ይርከቦም። ምምሕዳር ዞባ ዓንሰባ ተሳትፎ ኣብ ፈስቲቫል 2019 ንምግምጋም ብ4 መስከረም ኣብ ዝገበሮ ርክብ፣ ሃገራዊ ባህሊ ንምዕንባብን ቅርስታት ንምብርባርን ኣበርቲዑ ክሰርሕ ተበጊሱ ከም ዘሎ ገሊጹ። ኣብቲ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ፣ ኮሚቴታት ባህሊ፣ ድኳና ኣባይቲ፣ ኤግዚቢሽን፣ ኣፋዊ ያታን ካልኦት ደገፍቲ ኮሚቴታትን ዝተሳተፍዎ ርክብ፣ ኩለን ኮሚቴታት ኣብቲ ካብ 16 ክሳብ 22 ነሓሰ ኣብ ቀጽሪ ኤክስፖ ኣብ ዝቐረበ ምርኢት ብዛዕባ ዝነበረን ብልጫታትን ድኽመታትን ጸብጻብ ኣቕሪበን። ሕጽረት ግዜ ኣብ ምድላውን ምድንጓይ ባጀትን ብድሆ ናይ ኩለን ኮሚቴታት ምንባሩ ኣብ ዝቐረበ ጸብጻባት ክበርህ እንከሎ፣ ዝጭበጥን ረቂቕን ክብርታት ሕብረተሰብ ናብ ወለዶታት ክሰጋገርን ክሰርጽን ቀጻሊ ጻዕርን መጽናዕትታትን ክካየደሉ ኮሚቴታት ኣዘኻኺረን። ዋና ዳይረክተር ክፍሊ ባህልን ስፖርትን ዞባ ዓንሰባ ኣቶ ስራጅ ሓጂ ኣብ ዘስምዖ ቃል፣ ዞባ ዓንሰባ ኣብ ናይ ሎሚ ዓመት ፈስቲቫል ዘቕረቦ ትሕዝቶ ካብቲ ናይ 2018 ዝያዳ ጻዕሪ ዝፈሰሶን ብርቂ ርኽበታት ዘጠቓለለን ምንባሩ ብምግላጽ፣ ኣብ መጻኢ ዝያዳ ግዜ ብምሃብ ብዝለዓለ ክስርሓሉ ምዃኑ ሓቢሮም። ተሳተፍቲ ብጊደኦም ዝቐርብ ትሕዝቶ ዝያዳ ንኽህብትምን ተወዳዳርነቱ ክብ ንኽብልን ንኡስ ዞባታት ኣቐዲመን ዕቑር ዓቕምታተን ከለልያ፣ ኣብ ቀጽሪ ኤክስፖ ዝርከብ ብውክልና ዝተሰርሐ ኣባይቲ ብሄራትና ኣቐዲሙ ክፍተሽን ዘድሊ ጽገናታት ክግበረሉን ዝቐርቡ ርኽበታት ንዕላማታት እቲ ፈስቲቫልን ጸጋታት እቲ ዞባን ዘንጸባርቑ ክኾኑ፣ ካብ ህዝቢ ዝተኣከበ ቅርስታትን ንብረትን ኣብ ግዜኡ ናብ ዋናታቱ ክምለስ፣ ንያታዊ ባህልን ኣፋዊ ያታን ዝወሃብ ናይ ምድላዋት ግዜ ክነውሕ፣ ባጀትን መሳለጥያን ድማ ከሎ ገና ክቐርብ ዝብሉን ካልእን ርእይቶታትን ለበዋታትን ኣቕሪቦም። ኣመሓዳሪ ዞባ ጋሽ ባርካ ዞባ ዓንሰባ ኣቶ ዓሊ ማሕሙድ ኣብ ዝሃቦ መዕጸዊ ቃል፣ ሃገራዊ ፈስቲቫል ብናይ ሓደ ዓመት ውጽኢት ስራሕ ስለ ዘይግምገም፣ ኣብ መጻኢ ዕሙቕ ዝበለ ዘተ ክግበረሉ ምምሕዳር ዞባ ብዕቱብ ሒዝዎ ከም ዘሎ ኣረጋጊጹ። ኣብ እንዳ ገርግስ ንኡስ ዞባ ዓዲ ዃላ ንፈተነ ዝተዘርአ ብሰዓረ ዝፍለጥ ዓይነት መሸላ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ኣብ ሕርሻ ንኡስ ዞባ ዓዲ ዃላ ክኢላ ልምዓት ቦቕሊ መንእሰይ ኪዳነ ለኣከ ኣብ ዝሃቦ ሓበሬታ፣ እቲ ምሩጽ ዘርኢ መሸላ ኣቐዲሙ ብዝተገብረ ፈተነ ኣብ ምዕራባዊ ቆላ ብዝሒ ማይን ደርቅን ተጻዊሩ ጽቡቕ ውጽኢት ከምጽእ ከም ዝኽእል ተኣሚኑሉ ንሓረስቶት ናይቲ ከባቢ ከም እተዓደለ ጠቒሱ፣ ዛጊት ኣብቲ ከባቢ ብዘሎ ጽቡቕ ዝርግሐ ዘለዎ ዝናብ ጉምቦ ኣብ ምፍላይ ከም ዝርከብ ገሊጹ። እዚ ዓይነት መሸላ እዚ ን387 ሓረስቶት እንዳ ገርግስ ከፍርይዎ ከም እተዓደለ ብምሕባር ድማ፣ ካብ ማሕረስ ክሳብ ዝበጺሕዎ ዘሎ ደረጃ ግቡእ ክትትል ስለ ዝግበረሉ፣ ምእኩት ምህርቲ ክሕፈሶ ትጽቢት ከም ዘለዎ ኣብሪሁ። ሎም ዘመን ኣብ ንኡስ ዞባ ዓዲ ዃላ ብሓፈሻ፣ ኣብ እንዳ ገርግስን ከባቢኣን ድማ ብፍላይ ዝሃርም ዘሎ ጽቡቕ ዝርግሐ ዘለዎ ዝናብ፣ በብወቕቶም ዝተዘርኡ ኣእካልን ጥረታትን ኣብ ደረጃ ምውላድን ምሽዋትን በጺሖም ምህላዎም ዝረኸብናዮ ሓበሬታ የረድእ። ኣቦ መንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳልሕ ኣሕመድዲን፣ ካብ 12 ንኡሳን ዞባታት ደቡብ ንዝተወከሉ መንእሰያት ተምሃሮ ኣብ ተራን ኣበርክቶን ውዳበታት መንእሰያት ኣብ ሃገራዊ ዕማማት ዘተኮረ ሰሚናር ብ3 መስከረም ኣብ ከተማ መንደፈራ ሂቡ። ኣካዳሚያውን ቴክኒካውን ብቕዓቱ ዘረጋገጸ መሃዝን ኣፍራይን ሓላፍነታዊ መንእሰይ ከም ቀንዲ ሃገራዊ ጸጋ ምኹስኳስን ምምዕባልን ኣካል ልምዓታዊ ስትራተጂ መንግስቲ ኤርትራ ምዃኑ ዝጠቐሰ ኣቶ ሳልሕ፣ ነዚ ክውን ንምግባር ተምሃሮ መንእሰያት ንቕሓቶም ኣዕብዮም ኣብ ኩሉ ውዳቤታት ማሕበር ተሳትፎኦም ከዕዝዙ ኣተሓሳሲቡ። ኣበርክቶን ተወፋይነትን መንእሰያት ኣብ ዝሓለፈ መድረኻት ምምጻእ ናጽነትን ምኽባር ልኡላውነትን ልዑል ምንባሩ ጠቒሱ ድማ፣ ናይዚ መድረኽ መንእሰያት ሕድሪ ናይቶም ዝሓለፉ ተረኪቦም ኣብ ልምዓት ሃገር ንጡፍን ንቑሕን ተራ ክህልዎም ኣዘኻኺሩ። ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ብወገና፣ ባህሊ ዓያይነት ቀንዲ መለለይ ህሉው መንእሰይ ወለዶ ክኸውን ከም ዝግባእ ብምዝኽኻር፣ ብኹልንትንኦም ብቑዓት ንኽኾኑ ጻዕርታቶም ክብ ከብሉ መኺራ። እዚ ከምዚ ኢሉ እንከሎ፣ ሃመተ ዞባ ደቡብ ኣብ ዝሓለፈ ሸሞንተ ኣዋርሕ ኣብ ዘሰላሰሎ ንጥፈታት ኣተኲሩ ኣብ ዘካየዶ ርክብ፣ ሓላፊ እቲ ጨንፈር መንእሰይ ግርማይ ገብሩ፣ ሞያዊ ስልጠናታትን ኣስተምህሮታትን ኣተባባዒ ምንባሩ ገሊጹ። ክቡራት ተዓዘብትና፣ ክትከታተልዎ ዝጸናሕኩም ዜና ውሽጢ ሃገር እዩ ነይሩ። ንዜና ወጻኢ ድሕሪ እዛ ትስዕብ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ቀዳማይ ሚኒስተር ሱዳን ዶክተር ዓብደላ ሓምዶክ ብመሰጋገሪ ወተሃደራዊ ባይቶን ልፍንቲ ተቓወምቲ ሓይልታትን ካብ ዝተረቑሑ ሓድሽ ካቢነ ሚኒስተራት ብምቋም ሓድሽ መንግስቲ ከም ዝመስረተ ትማሊ 5 መስከረም ኣፍሊጡ። ቀዳማይ ሚኒስተር ሓምዶክ ኣብ መግለጺኡ ዝርዝርን ስም ስልጣንን ናይቶም 18 ዝተመርጹ ኣባላት ካቢነ ድሕሪ ምግላጽ፣ ክልተ ተወሰኽቲ ኣብ ዝመጽእ መዓልታት ክጽንበሩ ምዃኖም ሓቢሩ። ቀዳማይ ሚኒስተር ሓምዶክ ኣብ ዘስምዖ መደረ፣ ሎሚ ኣብ ታሪኽ ሱዳን ሓድሽ መድረኽ ንጅምር ኣሎና ክብል ድሕሪ ምግላጽ፣ ሃገራዊ ውጥን ንምውጻእን ዳግመ ውደባ ሱዳን ንምርግጋጽን ክንሰርሕ ኢና ክብል ኣስሚሩሎ። እቶም ዝተመርጹ ኣርባዕተ ደቂ ኣንስትዮ ዝርከብዎም ኣባላት ካቢነ ሚኒስተራት ኣብ ዝሓለፈ ሰሙን ብመሰጋገሪ ባይቶ እታ ሃገር ተቐባልነት ዝረኸቡ ምዃኖም ጸብጻባት ይሕብሩ። መሰጋገሪ ወተሃደራዊ ባይቶን ልፍንቲ ተቓወምቲ ሓይልታትን ዝሓለፈ 17 ነሓሰ ኣብ መቕርሐ ስልጣን መሰጋገሪ መንግስቲ ብምስምማዕ ልኡላዊ ባይቶ ከም ዝመስረቱ ይዝከር። ኣብ ዝተፈላለያ ከተማታት ናይጄርያ ኣብ ልዕሊ ዝርከብ ትካላት ንግዲ ዜጋታት ሪፓብሊክ ደቡብ ኣፍሪቃ ናይ ዝምታን ምቅጻልን ስጉምቲ ከም እተወስደ ማዕከናት ዜና ኣቃሊሐን። እቲ ስጉምቲ መልሰ ግብሪ ናይቲ ኣብ ከተማታት ጆሃንስበርግን ፕሪቶርያን ኣብ ልዕሊ ዝርከብ ትካላት ንግዲ ናይጄርያውያን ዝርከብዎም ስደተኛታት ዝተፈጸመ ተመሳሳሊ ተግባር ምዃኑ ናይ ቀረባ ተዓዘብቲ ሓቢሮም። በቲ ኣብ ሪፓብሊክ ደቡብ ኣፍሪቃ ዝተፈጸመ ጽልኣት ስደተኛታት ዘበገሶ ዝምታን ዕንወትን ዝተቖጥዑ ብርክት ዝበሉ ናይጄርያውያን፣ ብፍላይ ኣብ ከተማታት ሌጎስን ኣቡጃን ንዝርከብ ሓያሎ ትካላት እታ ሃገር ከም ዝወረሩ እዩ ዝግለጽ ዘሎ። ነቲ ፍጻመ ዝኾነነት ደቡብ ኣፍሪቃ፣ ኣብ ናይጄርያ ንዝርከብ ኤምባሲኣ ናይ ምዕጻው ስጉምቲ ብምውሳድ፣ ሰራሕተኛታት ናይቲ ኤምባሲ ከም ዝሰሓበቶም ተገሊጹ። እታ ሃገር ነቲ ኤምባሲ ኣድላዪ ኣብ ዝበለቶ እዋን ክትከፍቶ ምዃና እያ ሓቢራ ዘላ። ኣብ ክልቲኤን ሃገራት ንዝተፈጸመ ተመሳሳሊ ናዕቢ ዝኾነነ መንግስቲ ናይጄርያ ብወገኑ፣ ኣምባሳደር ሪፓብሊክ ደቡብ ኣፍሪቃ ኣብ ሃገሩ ንምምኽኻር ከም ዝጸውዖ ተፈሊጡ። እዚ ከምዚ ኢሉ እንከሎ፣ ናይጄርያ ብሰንኪ እቲ ተፈጢሩ ዘሎ ኩነታት፣ ካብ 4 ክሳብ 6 መስከረም ኣብ ደቡብ ኣፍሪቃዊት ከተማ ኬፕ ታውን ንዝካየድ ዘሎ ዓለማዊ ዋዕላ ቁጠባ ከም ዝተሓሰመቶ ጸብጻባት የረድኡ። በዚ ድማ እቲ ጉዳይ ንዲፕሎማስያዊ ዝምድና ክልቲአን ሃገራት ብኣሉታ ጸልይዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ሩዋንዳ እውን ምኽንያቱ ከይጠቐሰት ካብቲ ቁጠባዊ ዋዕላ ከም ዝሰሓበት ይግለጽ ኣሎ። ሓያሎ ሃገራት ኣፍሪቃ ነቲ ኣብ ደቡብ ኣፍሪቃ ኣብ ልዕሊ ዝርከብ ትካላት ንግዲ ስደተኛታት ዕላማ ዝገበረ መጥቃዕቲ ዘለወን ተቓውሞ ይገልጻ ምህላወን ጸብጻባት ይገልጹ። ኣብ ደቡብ ኣፍሪቃ ጽልኣት ወጻእተኛታት ብዝመንቀሊኡ ናዕቢ ሰብኣውን ንዋታውን ክሳራታት ክወርድ እዚ ናይ ፈለማ ከም ዘይኮነ ዝፍለጥ እዩ። ቁጽሪ ግዳያት ናይቲ ኣብ ሰሙን እዚ ኣብ ደሴታዊት ሃገር ባሃማን ወሰናስን ኣትላንቲካዊ ውቅያኖስ ዝርከባ ግዝኣታት ኣሜሪካን ዕንወት ዘውረደ ህቦብላዊ ማዕበል ዶርያን ብልዑል መጠን ክዛይድ ከም ዝኽእል ተኣሚቱ። ብመሰረት ሰብ መዚ ባሃማ ዛጊት ቁጽሪ ዝሞቱ 23 በጺሑ ከም ዘሎ፣ ብኣማኢት ዝቑጸሩ ካልኦት ደሃዮም ጠፊኡ ብምህላው ድማ እቲ ኣሃዝ ብልዑል መጠን ክዛይድ ከም ዝኽእል ተፈሊጡ። ህቦብላዊ ማዕበል ዶርያን ብኣስታት 297 ኪሎ ሜተር ኣብ ሰዓት ዝሕምበብ ንፋስ ተሰንዩ ካብ 3 ክሳብ 5 መስከረም በታ ደሴታዊት ሃገር ኣብ ዝሓለፈሉ ኣብ ልዕሊ 45 ሚእታዊት ካብ ጠቕላላ ኣባይቲ ዕንወት ከም ዝወረደ እዩ ዝግለጽ ዘሎ። ብዘይካዚ እቲ ማዕበል ኣብ ሰፊሕ ክፋል እታ ደሴት ልዕሊ 89 ሰንቲሜተር ዝተዓቀነ ዝናብ ብምውቅዑ ሰፊሕ ከባቢታት ኣዕለቕሊቑ ከም ዘሎን ሓያሎ ሰባት ተኸርዲኖም ምህላዎምን ተሓቢሩ። ኣብ ባሃማ ዝርከብ መዕርፎ ነፈርቲ ከቢድ ዕንወት ወሪድዎ ብምህላው ድማ ክግበር ንዝድለ ግዳማዊ ደገፍ ዓንቂጽዎ ከም ዘሎ ተገሊጹ። በዚ ድማ ዜጋታት ሕጽረት ማይ፣ መግብን ካልእ መሰረታዊ ጠለባትን ኣጓኒፍዎም ከም ዘሎ እዩ ዝግለጽ። ህቦብላዊ ማዕበል ዶርያን ኣብዚ እዋን ሓይሉ ነክዩ ናብ ምብራቓዊ ወሰናስን ኣሜሪካ ገጹ ይጓዓዝ ከም ዘሎ እኳ ይግለጽ እንተሎ፣ ኣብ መንገዱ ኣብ ልዕሊ ዝርከባ ግዝኣታት ኣሜሪካ ግን ብቐሊል ዘይግመት ዕንወት የውርድ ምህላው የረድኡ። ግዝኣታት ሰሜን፣ ደቡብን ካሮላይና እተን በዚ ባህርያዊ ሓደጋ ብቐዳምነት ብኣሉታ ዝጽለዋ ከም ዝኾና ይእመት ኣሎ። ኣብ መንጎ መንግስቲ መስሪቱ ዝነበረ ልፍንቲ ፖለቲካውያን ሰልፍታት ኢጣልያ ድሕሪ ዝተፈጥረ ዘይምርድዳእ ካብ ስልጣኑ ብወለንትኡ ክእለ ዝወሰነ ቀዳማይ ሚኒስተር ኢጣልያ ጁዘፔ ኮንቴ ንዝተመስረተ ሓድሽ ልፍንታዊ መንግስቲ ክመርሕ ብፕረዚደንት ኢጣልያ ሰርጆ ማታሬላ ተመሪጹ። ትማሊ 5 መስከረም ቃለ መሓላ ዝፈጸመ ቀዳማይ ሚኒስተር ኮንቴ ኣብ መንጎ ሰልፊ ምንቅስቓስ ሓሙሽተ ኮኾብ፣ ማእከል ጸጋማዊ ዴሞክራሲያዊ ሰልፍን ሰልፊ ሊበራላዊ ናጻን ማዕርነትን ንዝቖመ መንግስቲ እታ ሃገር ንምምራሕ እዩ ዳግማይ ተመሪጹ ዘሎ። እቲ 21 ኣባላት ካቢነ ኣብ ዝሓቖፈ ሓድሽ መንግስቲ ኢጣልያ፣ 10 ካብ ኣባላት ሰልፊ ምንቅስቓስ ሓሙሽተ ኮኾብ፣ ትሽዓተ ካብ ማእከላይ ጸጋማዊ ደሞክራሲያዊ ሰልፊ፣ ሓደ ድማ ካብ ሰልፊ ሊበራላዊ ናጻን ማዕርነትን ከምኡውን ሓደ ሰልፍታት ናጻ ዝኾነ ኣባል ባይቶ ይርከብዎም። እዚ ሓድሽ መንግስቲ ካብ ክልቲኡ ኣካላት ባይቶ ኢጣልያ ማለት ላዕለዋይን ታሕተዋይን ባይቶ ናይ ምትእምማን ድምጺ ምስ ረኸበ ብወግዒ መሪሕነት መንግስቲ እታ ሃገር ክርከብ እዩ። ብመሰረት ፖለቲካውያን ተንተንቲ ኢጣልያ፣ እዚ ኣብ ትሕቲ ቀዳማይ ሚኒስተር ኮንተ ተመስሪቱ ዘሎ ሓድሽ መንግስቲ ኢጣልያ ካብቲ ኣቐዲሙ ተመስሪቱ ዝነበረ መንግስቲ ንኤውሮጳዊ ሕብረት ዝለዓለ ደገፍ ዘለዎ ከም ዝኸውን ይግለጽ። ሩስያ ልኡላውነታ ንምውሓስ ምዃኑ ዝገለጸቶ ናይ ማእከላይ ርሕቀት ሚሳይል ከተፍሪ ከም እትጅምር ፕረዚደንት ቭላድሚር ፑቲን ብ5 መስከረም ኣፍሊጡ። ንምፍራይ እቲ ሚሳይል ዝገትእ ኣብ መንጎ ኣሜሪካን ሃገሩን ዝተኸተመ ስምምዕ ድሕሪ ምፍራሱ፣ ኣሜሪካ ከተማዕብሎ ጀሚራ ከም ዘላ ዝወቐሰ ፕረዚደንት ፑቲን፣ ሩስያ ተመሳሳሊ መልሰ ግብሪ ከም እትወስድ ኣነጺሩ። ይኹን እምበር፣ ኣሜሪካ ነቲ ሚሳይል ክሳብ ዘይተኸለቶ፣ ሩስያ ከም ዘይትተኽሎ ኣረዲኡ ኣሎ። ኣሜሪካ ኣብ ኤስያ ረብሓታታን ጸጥታ መሻርኽታን ንምውሓስ ናይ ማእከላይ ርሕቀት ሚሳይል ክትተክል መደብ ከም ዘለዋ ድሕሪ ምግላጻ፣ ካብ ሩስያ ተሪር ተቓውሞ ይመጻ ከም ዘሎ ዝፍለጥ እዩ። ኣሜሪካን ሩስያን ንምምዕባል እቲ ካብ 500 ክሳብ 5500 ኪሎ ሜተር ዝውንጨፍ ሚሳይል ዝገትእ ኣብ 1987 ንዝኣተወኦ ስምምዕ ዝሓለፈ ቀረባ ግዜ ከም ዘፍረስኦ ጸብጻባት የረድኡ። ምፍራስ ወተሃደራዊ ውዕል ንክልቲአን ሃገራት ኣብ ውድድር ምምዕባል ኣጽዋር ክሸመን ከም ሳዕቤኑ ድማ ኣህጉራዊ ጸጥታዊ ስግኣት ክኽሰት ከም ዝኽእል ወተሃደራውያን ተንተንቲ ስግኣቶም ይገልጹ። ትማሊ 5 መስከረም ኣብ ኣፍጋናዊት ከተማ ካቡል ብዝተፈጸመ ርእሰ ቅትለታዊ መጥቃዕቲ ብውሕዱ 10 ሰባት ከም እተቐትሉን ልዕሊ 40 ከም ዝቖሰሉን ካብቲ ከባቢ ዝተፈነወ ዜና ገሊጹ። እቲ መጥቃዕቲ ኣብ ጥቓ ላዕለዋይ ቤት ጽሕፈት ኪዳን ሰሜን ኣትላንቲክ ኔቶን ኤምባሲ ኣሜሪካን ብምክያዱ መቐጸልታ ናይቲ ኣንጻር ግዳማዊ ምትእትታው ክካየድ ዝጸንሐ ተመሳሳሊ ፍጻመታት ክኸውን ከም ዝኽእል ይእመት። በቲ መጥቃዕቲ ብርክት ዝበለ ኣባይትን መካይንን ከም እተቓጸለ ዝሓበራ ማዕከናት ዜና ዕጡቕ ጣሊባን ሓላፍነት ከም ዝወሰደሉ ኣፍሊጠን። እዚ ሓድሽ መጥቃዕቲ ኣሜሪካ ልዕሊ 5000 ሰራዊታ ካብ ኣፍጋኒስታን ንምውጻእ ምስ ጣሊባን ከም እተሰማምዐት ኣብ ዝግለጸሉ ዘሎ እዋን እዩ ዝካየድ ዘሎ። ይኹን እምበር ኣሜሪካ ሰራዊታ ክትስሕብ እንተኾይና ጣሊባን ዘካይዶ መጥቃዕትታት ከቋርጾ ከም ዘለዋ እያ ሓቢራ ዘላ። በዚ ድማ እዚ ሓድሽ መጥቃዕቲ ንቕጥዕታት ናይቲ ስምምዕ ኣብ ሓደጋ ዘእቱ ብምዃኑ እቲ ኣብ ውሽጢ 20 ሳምንቲ ክትግበር ዝተወጠነ ናይ ምውጻእ መደብ ክናዋሕ ወይ እውን ክቋረጽ ተኽእሎታት ከም ዘሎ ተንተንቲ ይእምቱ። ወተሃደራውን ጸጥታውን ቅልውላው ኣፍጋኒስታን ንምዕራፍ ክካየድ ዝጸንሐ ዞባውን ኣህጉራውን ጻዕርታት ዛጊት ዝጥቀስ ፍረ ከም ዘይተረኽቦ ዝፍለጥ እዩ። ንናጽነት ዚምባብዌ ንዝተኻየደ ቃልሲ ዝመርሐን ኣብ 1980 ናጽነታ ካብ እትጎናጸፍ ክሳብ 2017 ነታ ሃገር ዝመርሐን ፕረዚደንት ሮበርት ሙጋቤ ኣብ መበል 95 ዓመት ዕድሚኡ ሎሚ 6 መስከረም ከም ዝዓረፈ ተፈሊጡ። ፕረዚደንት ዚምባብዌ ኤመርሰን ምናንጋዋ ኣብ ናይ ውልቂ ናይ ትዊተር ገጻቱ ኣብ ዝለጠፎ ሓበሬታ፣ ፕረዚደንት ነበር ሮበርት ሙጋቤ ኣብ ሲንጋፖር ሕክምናዊ ክትትል ክግበረሉ ድሕሪ ምጽናሕ ከም ዝዓረፈ ኣፍሊጡ። ፕረዚደንት ምናንጋዋ ኣብ ሓበሬትኡ ብሞት ሮበርት ሙጋቤ ዝተሰምዖ ሓዘን እውን ገሊጹ። ፕረዚደንት ነበር ሙጋቤ ኣንጻሩ ድሕሪ ዝተለዓዓለ ህዝባዊ ተቓውሞታት ብሓይልታት ምክልኻል እታ ሃገር እዩ ኣብ ወርሒ ሕዳር 2017 ካብ ስልጣኑ ተኣልዩ። ዝኸበርኩም ተዓዘብትና፣ ዜና ከንብበልኩም ዝጸናሕኩ ሳምሶን ሃይለ እየ። ብምክትታልኩም ነመስግን። ብሩኽ መዓልቲ።